በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ክርስቶስ ምስክላትና ይኹን። ከመይ ሰንቢትኩም ስድራ እግዚአብሔር እንኳን ንበዓል ደብረ ዘይት ብሰላም አብፅሐኩም አብፅሐና እንዳበልኩ ከም ፍቃድ እግዚአብሔር ሕፅር ዝበለ ቃለ መሕተት ኣብ ዝሓለፈ ሰንበት ድማ መፃጉዕ ዝብል እዩ ነይሩ። ብዛዕባ መፃጉዕና ብዛዕባ ኣብ ደብረ ዘይቲ ደቂ መዛሙርቲ ጎይታ ንጎይታ ዝሓተተ ሕቶ ሒዘልኩም ቀሪበ ኣለኹ። ናብ ከብለኩም ብመፃጉዕ ክንጅምር ኢና። ያው መፃጉዕ ከም ዝፍለጥ ብዙሕ ትምህርትታት ዘለዎ ብዙሕ ቦታትና ብዙሕ ምሳሌ ይምስልዎ እሞ ኣነ ሕፅር ዝበለ ካብ ዘንበብክዎ ብናይ መፅሓፍ ቅዱስ ጥቕሲ ምስ መፃጉዕ ቃለ መሕተት ክፀንሐና እዩ ክህልወና እዩ። ያው ሰናይ ፀንሒት ይኹነና ናብኡ ከብለኩም። እሺ መፃጉዕ ብመጀመርያ እንኳዕ ብሰላም መፃእኻ እንዳበልኩ ኣነ ክሓተካ ዝደለኹ መፃጉዕ ቅድሚ ምሕዋይኻ ኩነታትካ ከመይ ነይሩ? መፃጉዕ ን38 ዓመት ዝኣክል ብሕማም ተታሒዘ ኣብ ኢየሩሳሌም ኣብ ጥቓ ኣባጊዕ ዝርከብ ቤተሳይዳ ኣብ እትበሃል መጥመቅ ሩባ ወዲቓ ነበርኹ። ዮሃንስ 5:5 እሺ ኣብዚ ሩባ ማይ ንዓመታት ክትፅበ ከለኻ ተስፋኻ እንታይ እዩ ነይሩ? በቢግዚኡ መልኣክ እግዚኣብሔር ወሪዱ ነቲ ማይ የናውፆ ነበረ። እቲ ማይ ምስ ተናወፀ ድማ እቲ ቀዲሙ ዝኣተወ ካብ ዝሓመሞ ሕማም ይሓዊ ስለ ዝነበረ ኣነ እውን ክሓዊ ተስፋ ገብር እፅበ ነበርኹ። ዮሃንስ ወንጌል ምዕራፍ 5:4 እስቲ እቲ ዝኸበደ ፈተናኻ እንታይ እዩ ነይሩ? ሕማምካ ድዩ ወይስ ካሊእ ነይሩካ? ሕማመይስ ከቢድ ነይሩ። ካብኡ ዝገደደ ግና ብሕታውነት እዩ። ማይ ምስ ተናወፀ ናብቲ ሩባ ዘውርደኒ ሰብ የብለይን። ኣነ ክስካብ ዝወመፅእ ካሊእ ቀዲሙኒ ይወርድ ነበረ። ወንጌል ዮሃንስ ምዕራፍ 5:7 እሺ መፃጉዕ ጎይታና መድሓኒና ኢየሱስ ክርስቶስ ናብቲ ዘለኻዮ መፂኡ ምስ ረአኻዮ እንታይ ኢልካ? ነዊሕ ዘመናት ከም ዝሓመምኩ ፈሊጡ ብዓይኒ ርኅራሄ ጠሚትኒ እሞ ክትሓዊ ትደሊ ዲኻ ኢሉ ብትሕትና ሓተተኒ። ዮሃንስ ወንጌል ምዕራፍ 5:6 ንስኻ ኸሞ እንታይ ኢልካ መለስካሉ? ኣነ እሹዕ መን ምዃኑ ኣየለለኽዎን። ስለዚ ከም ልማደይ ጎይታ ማይ ምስ ተናወፀ ናብቲ ሩባ ዘውርደኒ ሰብ የብለይን ኢለ ጓህየ ነገርክዎ። ዮሃንስ ወንጌል ምዕራፍ 5:7 እሽዑ ናብቲ ማይ ኣውሪዱካ ዶ? ኣይፋሉን። ንሱ ባዕሉ ማይ ህይወት ስለ ዝኾነ ናብቲ ሩባ ክወርድ ኣይደለየን። ብስልጣን ቃሉ ተንስ ዓራትካ ኣልዕልካ ኸይድ በለኒ። ዮሃንስ ወንጌል ምዕራፍ 5:8 እሽዑ እንታይ ተሰሚዕካ? ዝገርም እዩ። ድሕሪ 38 ዓመት ሽዑ ቀልጢፈ ድማ ሓወኹ። እቲ ንዓመታት ተሸከመትኒ ዝነበረት ዓራት ኣነ ተሰከመያ ክኸይድ ከለኹ ዓብይ ሓጎስ ተሰማዓኒ። ዮሃንስ ወንጌል ምዕራፍ 5:9 ሰንበት ስለ ዝነበረ ኣይሁድ ኣይተቃወሙኻን ዶ? እወ ሰንበት እዩ እሞ ዓራትካ ክትሽከማ ኣይፍቀደካን እዩ ኢሎምኒ። ኣነ ግና እቲ ዘሕወየኒ ሰብ ዓራትካ ኣልዕልካ ኺድ ኢሉኒ ኢለ መለስኩሎም። ንፈጣሪ ምእዛዝ ካብ ኩሉ ይበልፅ እዩ። ዮሃንስ ወንጌል ምዕራፍ 5:10-11 ድሕሪ ምሕዋይካ ኸ ምስ ጎይታ ኢየሱስ ኣበይ ተራኸብኩም? ድሕሪ ኣብ ቤተ መቕደስ ረኸበኒ። ሽዑ ድማ እንሆ ሓዊኻ ኣለኻ፣ ካብዚ ዝገደደ ከይረኽበካሰ ደጊምካ ኣይትበድል ኢሉ መኸረኒ። ዮሃንስ ወንጌል ምዕራፍ 5:14 እሺ መፃጉዕ ኣብ መወዳእታ ንሕዝቢ እተመሓላለፎ መልእኽቲ እንተሃልዩካ ንሰምዐካ። እሺ ሰብ የብለይን ኢልኩም ተስፋ ኣይትቑረፁ። ኣነ ሰብ ምስ ሰኣንኩ ፈጣሪ ሰብ ኮይኑ መፂኡ ረኸበኒ። ኩሉ ሰብ እንተረስዐኩም ዘይርስዕ ዘይድቅስን ኣምላክ ከም ዘለኩም ኣይትረስዑ። ግዝኡ ይድንግ እምበረ መዓልቲ ግና ኣይሓልፍን እዩ ክብል ይደሊ። እሺ ምስ መፃጉዕ ዝነበረና ፅንሕት እዚ ይመስል ነይሩ። ካብ መፃጉዕ ድማ ንሕናም ብኣምላኽና ተስፋ ከይቆረፅና ኩሉ ሻዕ ኣብ እግዚኣብሔር ተስፋ ጌርና ክንፅበ ኣምላኸ ቅዱሳን
يحجزنا آمين ያው ከምቲ ዝበልክዎ መጀመርያ ካብ መፃጉዕ ብዙሕ ነገራት ኢና ንምሃር ንጎይታ ብምኽሓዱ መሊሱ እሱ እዩ ኢሉ መሊሱ ከም ዝተሓዞ ፍሉጥ እዩ ብዙሕ ትምህርቲ ኢና ንምሃር ነገር ግን ያው ብብዙሕ ነገር ስለ ዝትርጎም ነሙ ከዓ በቲ ንዓና ከብለና ዝኽእል ዝብል ሒዘ ቀሪበ ዘለኹ ማለት እዩ። እሺ ኣብ መፃጉዕ ዝነበረና ፀንሒት እዚ ይመስል ሕጂ ድማ ናብ ደብረ ዘይት ክንሓልፍ ኢና ሃዋርያት ደቂ መዛሙርቲ ንጎይታ ዝሓተትዎ ሕቶ እኒኦ ናብኡ ከቕርበኩም ሰናይ ፀንሒት። እሺ ብሃዋርያ ቅዱስ ጴጥሮስ ክንጅምር ኢና። ጎይታይ ቅድሚ ሕድት ደቃይቀ ኣብቲ መቅደስ ኣብ ቤተ መቅደስ ከለና እምኒ ኣብ ልዕሊ እምኒ ከይፈረሰ ኣይተርፍን ክትብለና ከለኻ ሰማዕናካ ልብና ተጨንቐ ልብና ብጭንቀት ተመሊኡ ኣሎ። እዚ ኩሉ መዓስ ክኸውን እዩ? ምልክት ምጽኣትከ መወዳእታ ዓለምከ እንታይ እዩ? ማቴዎስ ወንጌል ምዕራፍ 24 ቁፅሪ 3 ጎይታ ጴጥሮስ ቅድሚ ኩሉ ሓደ ነገር ክነግረኩም ብዙሓት ብስመይ ኣነ ክርስቶስ እየ እናበሉ ክመፁ እዮም። ስለዚ ሓደ እኳ ከየስሕተኩም ተጠንቀቑ። ኩናትን ወረኪናትን ክትሰምዑ ኢኹም። እዚ ግና መጀመርያ ፃዕሪ እዩ እምበሪ መወዳእታ ኣይኮነን። ማቴዎስ ወንጌል 24 ቁፅሪ 4-6 ያዕቆብ ጎይታ ህዝብታት ከመይ ክኾኑ እዮም? ዓለም ብሰላም ክትቅፅል ድያ? ጎይታ ኣይፋሉን ያዕቆብ ህዝቢ ኣብ ልዕሊ ህዝቢ መንግስቲ ድማ ኣብ ልዕሊ መንግስቲ ክለዓሉ እዮም። ኣብ ቦትኡ ጥሜትን ፊራን ምቅጥቃጥ ምድርን ክኸውን እዩ። እዚ ኩሉ ግና ልክዕ ከምቲ ናይ እትሓርስ ሰበይቲ ቃንዛ ሕርሲ መጀመርታ እዩ። ማቴዎስ ወንጌል ምዕራፍ 24 ቁፅሪ 7-8 ዮሃንስ ፍቁር ጎይታይ ንሕና ደቂ መዛሙርትኻ እንታይ ክንፅበ ኣለና? ሰባት ክቕበሉና ድዮም ወይስ ከሳድዱና? ጎይታ ዮሃንስ ንመከራ ኣሕሊፎም ክህብኹም ክቐትልኹምን እዮም። ብሰንኪ ስመይ ድማ ኣብ ኩሎም ኣህዛብ ፅሉኣት ክትኮኑ ኢኹም። ኣብቲ ግዜ እቲኣ ብዙሓት ክዕንቀፉን ንሕድሕዶም ክተሓሓዙን ክፃልኡን እዮም። ዓመፃ ስለ ዝበዝሐ ድማ ፍቅሪ ብዙሓት ክትዝሕል እያ። ማቴዎስ ወንጌል ምዕራፍ 24 ቁፅሪ 9-12 እንድርያስ ጎይታ ኣብ ማእኸል እዚ ኩሉ መከራ ተስፋና እንታይ እዩ? መወዳእታ መዓስ እዩ ክኸውን? ጎይታ እንድርያስ እቲ ክሳብ መወዳእታ ዝዕገስ ንሱ ክድሕን እዩ። እዚ ወንጌል መንግስቲ ኣምላኽ ድማ ንምስክር ኩሎም ኣህዛብ ኣብ ኩሉ ዓለም ክስበኽ እዩ። ሽዑ መወዳእታ ክመጽእ እዩ። ማቴዎስ ወንጌል ምዕራፍ 24 ቁፅሪ 13-14 ጴጥሮስ ጎይታ እታ መወዳእታ እቲኣ ምስ መዓስ ከም እትኸውን ንሕና ክንፈልጣ ንኽእል ዶ? ጎይታ ብዛዕባ እታ መወዳእታ እቲኣ ሰዓት እታ ሰዓት እቲኣ ገና ኣቦ ጥራይ እምበሪ መላእኽቲ ሰማይ እንተኾኑ ወይ ውልድ ሓደ እኳ ዝፈልጥ የለን። ከምቲ ብዘመን ኖህ ሰባት ክበልዑን ክሰትዩን ከለዉ ማይ ኣሂ ብሃንደበት ዝመፆም ምጽኣት ወዲ ሰብ ድማ ከምኡ ክኸውን እዩ። ማቴዎስ ወንጌል ምዕራፍ 24 ቁፅሪ 36-39 ዮሃንስ እምበር ጎይታይ እንታይ ክንገብር ትምኽረና? ጎይታ ንቑሑ ጎይታኹም መዓስ ከም ዝመጽእ ኣይትፈልጡን ኢኹም እሞ ስለዚ ንስኻትኩም ድማ ድልዋት ኩኑ። ወዲ ሰብ ብታ ዝመፀላ ሰዓት ብታ ዝተፀበኹምዋ ሰዓት ክመጽእ እዩ። ማቴዎስ ወንጌል 24:42-43 እቲ ክሳብ መወዳእታ እተሓገሰ ንሱ ክድሕን እዩ ይብለና። እዛ ርእሲ ወንጌል ማቴዎስ ምዕራፍ 24 ያው ኩሉ እንተሪእናዮ ብዛዕባ ዳግማይ ምጽኣት ዝዛረብ እዩ። ጌታ ኣብ ደብረ ዘይት ብዛዕባ ዳግማይ ምጽኣት ተዛረበሉ ኢና። እዛ ናብራ ዘቕረበሉ ሕቶ ደሞ ብጭልፋ ካብ ብብዙሕ ብውሕዱ ንበረከት እዚአን ሒዘ ቀሪበ ኣለኹ። እግዚአብሔር ኣምላክ ካብ ተዳሊና ክንጸንሕ ጎይታኹም መዓዝ በየነይቲ ሰዓት ከም ዝመጽእ ኣይትፈልጡን። ኩሉ ሰዓት ተዳሊኹም ጽንሑ ንቑሑን
ትጉህን ይብለና እሞ እግዚአብሔር ኣምላኽ ድማ ኩሉ ዕድላት ኪና ክንፀንሕ ይርድአና። ናይ ቅዱሳን ኣቦታትና በረኸቶም ይሕደረና። ንሕና እውን በቲ ቃሉ ክንነብር ናይቲ ቃል በረኸት ተካፈልቲ ክንከውን ኣምላክ ቅዱሳን ይርድአና። ኣሜን። ካብ መከራ ስጋን ነፍስን እውን ይሓልወና። ኩናት በረኺናትን ይኣኽለኩም ይበለና እግዚአብሔር ኣምላክ። ኣሜን። እሺ እምበር ነዚ ቻናል ሓደሽቲ ዝኾንኩም ድማ ሼር ሰብስክራይብ ብምግባር ብርታዕኹም ኣይፈለየን። እስካዕ ዝሓበርክም ስለ ፀናሕኩም ብጣዕሚ ተመስገን። ሰናይ ኩላትና ስብሐት ንእግዚአብሔር ወለወላዲቱ ድንግል ወለመስቀሉ ክብር ይኩን ንዘለዓለሙ ዓለም ኣሜን።